መልሲ ከይሃባ ሱቕ ኢሉ እንከሎ ቀጺላ፣ ኣንታ ብጻይ፣ እቲ ቀልድኻስ ኣብ እዋን ስቓይ እውን ድዩ ዘይቋረጽ? በለቶ። ከምቲ ወትሩ ሓላፊ መሲሉ ሓንቲ እዋን ልዕልነት ኣርእዩ ዘይፈልጥ ብጻይ፣ ጸወትኡ እንዳናፈቐት ከይፍለያ ከብዳ ብብጻይነት ሓፍ ፈዘግ እንዳበላ፣ ንግስቲ ግን ሕልምታታ ዝውሕዝ እውን ነቲ ሕልሚ ዝነበሮ ጋህዲ፣ ጋህዲ ዝነበረ ሕልሚ ኮይኑዋ። ኣንቲ ብጸይቲ፣ እንታይ እዩ ጉዱ? መን እዩ ሕልሚ? እቲ ዘዋግዓኪ ዝነበርኩ ወዲ እኮ እዩ። በይዛኺ ውሰድኒ፣ በለታ ሕዚ እውን። ከምታ ፈለማ ናብኡ ንምጽጋዕ ፈሓኽ ክትብል እንዳፈተነት። እቲ ሓኪም ተመሊሱ መጺኡ፣ ነቲ ኩነታት ኣብ ደገ ኣፍ ከባቢ ጠጠው ኢሉ ይከታተል ስለ ዝነበረ፣ ዝኾነ ችግር ምህላው ተረድኡ እሞ፣ ናብ ተጋዳላይ ኣፈወርቂ ጽግዕ ኢሉ፣ ብጻይ፣ ንገረኒ፣ እንታይ እዩ ጸገሙ? በለ። ብጻይ፣ በይዛኻ፣ እዚኣ ብጸይቲ ክፍሊ ጎነይ፣ መተዓቢተይ፣ በቃ ህይወተይ እያ። ብህይወተይ ንዓ ከይረኸብኩ ከይመውት ጥራሕ እየ ዝፈርሕ ነይረ። ኣብዛ ዓለም ክንድኣ ክንዲ እዮብን ዘጨንቐኒ የለን፣ በሎ እሞ ንብዓቱ ቅድም የብሎ። ዘረባታት እንዳተወሳሰኹ፣ ካልኦት ተጋደልቲ እውን እንዳተወሰኹ፣ እቲ ሓሳብ ዋላ እኳ ዘገርም ይኹን እምበር፣ ንመብዛሕትኦም ርዱእ ክኾን ከኣለ። ካብኡ ወቓዕ ጓል ኣስብኤል ቁሩብ ዝሐሸ ስለ ዝነበረ፣ ንዓኣ ደጊፎም ናብ ኣፈወርቂ ወሰድዋ። ናፍቆት ብዓይንኻ ዝረአ፣ በሪሩ ዝወጽእ፣ ብኢድካ ዝድህሰስ ወይ ካብ ኣካላትካ ኣፍካን ዝፍለጥ፣ ዝጭበጥ፣ ዝረአ ኣይኮነን። ተሳዒሞም ምጽጋብ ሰኣኑ። ካብታ ሰዓት ጀሚሮም ብዛዕባ ስድርኦም፣ ንሳ ንዕኡ ንሱ ንዓኣ ዘጋጥሞም ክዛረቡ፣ ንሳ ካብኡ ንሱ ድማ ካብኣ ሓድሽ ነገር ክሰምዕ ተጨነቐ። ቅድሚ ኩሉ እንታይ እዮብከ በለት። ምስ ውላድ ሱዳን እየ ገዲፈዮ በላ። ጨኪንካ ገዲፍካዮ በለቶ ብዓይኒ ሕቶ እናጠየቐቶ። እሂ ደኣ ልዕሊ ኩሉ ውድብ እንድያ በላ። ንሱስ ሓቅኻ ውድብ እንተዘይትህሉ ከምዚ ጸላኢና ሒዝና ምፍዳይ ኣይምኸኣልናን። ርኢኻ ጸላኢና ኣብ ልዕሌና ልዕሊ ህዝቢ ትግራይን ቸቸ እንዳበለ እዩ ክነብር። ስለዚ ምእንቲ ውልቀ ስድራ ተባሂሉ ካብ ውድብ ምፍላይ ኣይከኣልን ኢላ ብነዊሑ ተንፈሰት። ብጾት ከም ልቦም የውግዑ ደገ ውጹሎም ግን ድማ ቁስልን ምንኽኻእ ኣይትፍቀድን ሕራይ ዶ በለ እቲ ሓኪም ሓውሲ ቀልዲ መሲሉ ቁም ነገር ሸው እንዳበለ። ኩሎም እንዳሰሓቑ ስለ ዝተረድእዎ ንደገ እንዳወጹ ኣፈወርቅን ንግስትን ነቲ ዘረባ ፍሽኽ ኢሎም ናብ ወግዖም ቀጸሉ። ክትዛረብ ቀሊል እዩ። ሓሳብካ ብሓደ ግዜ ክውዳእ ከሎ ቅጭ የምጸልካ። ኣፈወርቅን ንግስትን ኣዝዮም ስለ ዝፋተዉ ክልቲኦም ተራኺቦም ኣብ ከብዶም ዘሎ ከዋግዑ ዘይተመነዮ ዝሓለፈ መዓልትታት ሰዓትን የለን። ተራኺቦም ግን ወግዒ ተወዲእዎም ስለ ሕሉፍ ኣቋሪጾም ስለ መጻኢ ዓወት ወግዒ ጀሚሮም። ደርጊ ካብ ኢትዮጵያ ተወዲኡ ንሶም እውን ከም ኩሉ ህዝቢ ምስ ሰቦም ተራኺቦም ብጻይነት ክነብሩ እንተዘይኮይኑ፣ እሶም ከም ሽምዓ ቆልጢቦም ህዝቢ ትግራይ፣ ህዝቢ ኢትዮጵያን ወይ ድማ ዝተረፈ ብጾት ኣብ ሰላም ዝኾነ ኢትዮጵያ ክነብሩ ሰናይ ትምኒቶም ጸላኢኦም ሒዞም ዕስር በለ። በደል ብዘይ መጠን ጨካን ጸሊም ሰይጣን ሓዊ ኮይና ዓዲ ፍልይልይ ኣቢልዋ ውሉድ ምስ ወላዲ። በቃ ካሊእ የለን ዝሐሸ መማረፂ። ምሳር ንኡስ እዩ ንዓብዪ ቀራፂ። ግድን እዩ ክኸውን ደም ንደም መንፅሪ። ደም ኣደይ በለ ኣፈወርቂ ሞት ኣዲኡ ናብ ዓይኑ ውልዕ ኢሉ መፂኡ እንዳተረኣዮ። ንግስቲ ቀደም ደም ኣደይ ዝብል ቃል ኣፈወርቂ ጥራሕ ይረኣያ ነይሩ። ሕዚ ግን ንሳ እውን ደም ኣቦይ፣ ደም ኣቦይ እንዳበለት ኣካላታ ኩሉ ብቂም ተመሊኡ ኣይኮነን ዶ ንኣፈወርቂ ክተፅናዕንዕ ንበዓልታ ብኢሳ እያ ዘላ። ወግዖም ኣይውድኡን። መሐከሚ ሰዓቶም ስለ ዝበፅሐ ሓኪም ብፆት ኣለኹም ዶ ኢሉ ገፁ ፍሽኽሽኽ ኣቢሉ ኣተወ። እዚ ከም ዓንተቦይ ኣይኮነን። ኣፈወርቅን ንግስትን ተረጋጊዖም ወግዖም ቀዘም ይብሉ ነበሩ። ጠጥዕሙ ተጉዑ ከም ዝጸናሕኩም ገጽኩም የፍልጥ ኣሉ በለ መርፍኡ ካብ ኪዱ እናውፅአ። ካብ ዘውጋዕናዮ ክነውግዐካ በለቶ ንግስቲ በቶም በረድ ዝመስሉ ዘራዝሩ ዝተወቐጡ ኣስናን ፍሽኽ እንዳበለት። ወዝ ገጻ ግዜ ንእስነታ ብገዛ ርእሱ ስሕብ ዝፈሰሶ መሲሉ ኣይኮነን። ፍሽኽታ ረኺብካ ቁም ነገር ክተውግዓካ። ገጻ ናባኻ ምልስ እንተብል ናሃትካ እየ፣ ይፈትወካ እየ ትብለካ እያ ትመስል። እቲ ሓኪም እውን ብውሽጡ እውይ ጥዕምቲ እንዳበለ ናብቲ ሕክምንኡ ሰዓት ከይተሓልፎ እንዳተሸባሸበ፣ እስኪ በሊ ሓንትን እታ ዋና ናውግዕኒ በላ ኩርናዓ መርፍእ እንዳወግአ። እታ ዋና ዘይትንገርዮ በላ ኣፈወርቂ በቲ ፍሽኽታ ሓቦ ዝፍለጦ ኣርማን ጅግንነትን ተመሊእዎ ልሳኑ። ንግስቲ ነቲ ንዓመታት ንፍቕ ንፍቕፍቕ ዘበለቶ ኣፈወርቂ ልሳናን ሓጎሳን ብውሽጣ ተዘርዘረ እንዳበለ እንዳተሰምዓን ናቱ መልሲ ከይሃበት ደርጊ ደምሲሱ ነጻ ትግራይን ኢትዮጵያን መዓዝ ርኢና ክንሕጎስ እንዳበልና ኢና ነውግዕ ነይርና በለቶ ሕዚ እውን ክምስ እንዳበለት። እውይ ብጾት፣ ኣነስ ብጻይነት ከመይ እዩ ዝገብሩ? ተጋዳላይ ንዓመታት ተናፋፊቑ ሓዘን ስድራ ረሲዑ በቃ ኩሉ ዕላማ ውድብ ጥራሕ ዘልዕል። እዚ እኮ ግድን እዩ። እቲ ከም ጉንዲ ዓረ ፈቐድኡ ሽንጥሮታት ዝትከል ዘሎ ዓጽምታት፣ ነቲ ከም ማይ ነሓሰ ፈቐድኡ ሩባታት ሽንጥሮታትን ዝፈስስ ዘሎ ደምና፣ ጽባሕ ንህዝብና ከም ዳዕሮ ጽላል፣ ከም ንጹህ ማይ ዝስተ፣ ከም ሕምባሻን ምግብን ኮይኑ ከገልግሎ እዩ። ብርግጽ ንሕና ግን ክነርክበሉ ዲና ካልእ ሕቶ ክኸውን እዩ። ጥራሕ እስኪ ኢሉ ንባዕሎም እውን ናብ ሓሳብ ጠሓለ። ንግስትን ኣፈወርቅን ሓኪም ሕክምንኡ ምስ ወድአ ናብ ወግዖም ቀጸሉ። ንግስቲ ነቲ ዘሕዝን ሞት ኣቦኣ ዝርዝር ኣቢላ ኣውግዐቶም። ምእማን ስኢንዎ፣ እንታይ ኢኺ ትብልኒ? ኣብ መንገዲ መን እዩ ቀቲልዎም? በላ። ካብ ርእሱ ኣቕንዕ ኣቢሉ ኣፍ ኣፋ እንዳጠመተ። በቃ ኣነ እኮ ሬስኡ ኣይረኸብኩን፣ መቓብሩ ኣይረኣኹን። ከም ዝነግሩኒ እንተኾይኑ ግን ንሓንቲ ዘይፈልጣ ቆልዓ ኣብቲ ጎረቤት ዶ ነበረት እንዳይትኩስ በሉ ኣብ ረግረግ ኣትያ ምውጻእ ምስ ሰኣነት ሓንጊርዋ ንምውጻእ እንትፍትን ክብደቱ ስለ ዝወሰኸ ኣብቲ ጨቕጨቕ ረጊጹ ምውጻእ ስኢኑ። እቶም መኻይድቱ እውን ዝገብርዎ ምስ ሰኣኑ ገዲፎምዎ ከይዶም። ድሕሪኡ ንወተሃደራት ነጊሮም መካይን ሒዞም እንተኸዱ ንሱ እውን እታ ቆልዓ እውን ብዘይካ ክዳውንቶም ክርከቡ ኣይከኣሉን። ኣንቲ ንግስትዋይ እሞ በቃ ኣብ ጭቃ ውሽጢ ጥሒሎም ተሪፎም ማለት ድዩ? በላ። ኣካላቱ ኩሉ ብሓዘን እንዳተጨነቐ። ኣንታ ኣፎም ሓወይ፣ እቲ ጭካነ እኮ ክንደይ ትግራዋይ፣ እንታይ ከ ትግራዋይ ጥራሕ ኩሉ ሰፈራ እምበር ውሒጡ ዘጸግብ በሊዑ ዝኾነ እዩ። ኣነ እኮ ዘሕርቐኒ ኣቦይ እዩ። እስኪ ንዘይፈልጣ ጓል ክሽከም ኣብኡ ይጥሕል በለት። እታ ንኽትዛረቦ ትንከራተት ዝበጽሐታ ስቓይ እንዳተዘከረታ። ሕዚ ንድሕሪት ዝተመለስኪ መሲሉኒ ፍሽኽ ኢሉ። እስኪ ሕሰቢ፣ ብጻይነት ኣብ ሜዳ ጥራሕ ድዩ ዝሰርሕ? በላ። ንሱስ ሓቅኻ፣ ኣነ እውን ካባኻ ብላዕሊ ካልእ መማረጺ ኣይምሃለወንን በለት። ብሰብኣውነት ናብ ርእሳ መሊሳ እንተሓሰበት ብዛዕባ ወላዲኣ ኣይመኣትን። ኣንታ ኣፎም፣ ንወላዲኻ ኣሕዋትካን ጠፊኦምኻስ ከም ዝመጻእኻ ኣውጊዕኻኒ። ግን እዮብ ከመይ ጨኪንካ ገዲፍካዮ? በለቶ ብኣግርሞት እንዳረኣየት። ብርግጽ እስካብዛ ዘለናያ እዋን ብዛዕባ እዮብ ከይተሓሰብኩ ሓሊፈ ኣይፈልጥን። ግን ድማ እዮብ ከምቲ ንስኺ ዝገደፍክዮ ኣይኮነን። ነዲኡ ካብኡ ድማ ወላዲኡን ኣሕዋቱን ሒዙ ገለ ኣይኾኑን ኢሉ እዩ ኢሉ ሓዘንን ሓጎስን ዝተማልኦ ገጹ ፍሽኽ በለ። ውድበይ ትበልጸኒ ግዲ ኢልካ እምበር እዮብስ ብኸምዚ ትገድፎ ኣይትመስልን ከምቲ ዝፈልጠካ ወደይ ኢላ ብነዊሑ ተንፈሰት። ኣንቲ ንግስትዋይ እንታይ እማ ይገበር? ጸለማ እንድዩ። እዚ ድማ ግድን እዩ። እዚ ኩሉ ትርእይዮ ዘለኺ ተጋዳላይ ስድራ፣ ሓዳር፣ ውሉድ ወይ ከም ናህተይ ዘኽታም ዘይብሉ ኣይኮነን። እዚ ድማ ግዴታ እዩ በለ ነቲ ዘሕለፍዎ ኣብ ዝባን ጸላእቱ ዝሓፈሶ ዓወታት እንዳዘከረ። ብፍላይ መጅሙዕ ከፊቱ ንጸላእቱ ጽፍጽፍ እንዳበለ ዝሓረረ መዓንጥኡ ርሕስ እንዳበለ ዓሽ ውድበይ ዝብል ኩሉ ደጋጊሙ እንዳዘከረ። ዝኸረመ ጥራሕ ዘይኮነስ ዝከራረመ ወግዖም መፈለምታ እምበር መወዳእታ ኣይረኸብሉን። ቃንዝኦም ይኹን ድራሮም ረሲዖም መሬት መሳስዩ ኣሎ። ሓኪም ሰዓቱ በጺሓቶ መሊሱ እንተኸደ ሕዞም እውን ወግዖም ኣየቋረጹን። ኣንታ ኣለኹም ዶ ኢሉ ናብ ስርሑ ኣተወ። ሕዚ እውን ኣፈወርቂ ከም ዓንተቦ ኣይኮነን ብዙሕ ደም ስለ ዝፈሰሶ ኣካላቱ ቅዝቅዝ ምባል ጀሚሩ ኣሎ። ግን ድማ ስቕ ኢሉ የዋግዕ። ግን ህይወቱ መውጽኢ ስኢና ኣብ ገለ ጸቢብ ነገር ዝተቐርቀረት ትመስል። ሓኪም ገለ ኣይተዛረበን። መሊሱ ውጽእ ኢሉ ናብ መሳርሕቱ ብምኻድ፣ ብጾት፣ እዚ ብጻይ ጽቡቕ ኣይኮነን ዘሎ፣ ስለ ዘይኮነ ተወሳኺ ሕክምና የድልዮ እዩ። ገለ ኣብ ገጹ ዘሎ ጭንቀት እንዳተነበበ፣ ኣፈወርቂ ኣብ ቃልሲ ንዝኣተዉ ኩሎም ብዕራይ ጸጋም እዩ። ኣብ ኣጋር ሰራዊት ይኣቱ። ኣብ ኣመራርሓ ቀጻሊ ተስፋ ካብ ዘርእየሎም ጀጋኑ እቲ ሓደ እዩ። ስለ ዝኾነ እውን ውድብ ንዕኡ ምስኣን ሓደ ተጋዳላይ ሰብ ትስእን ዘላ ምዃና ኩሉ ተጋዳላይ ኣዝዩ ይርድኦ እዩ። ካብዚ ተበጊሶም ዝምልከቶም ኣካላት ምሽብሻብ ጀመሩ።